ሃይለ፣ ናብ ፈላሚ ትሕዝቶ ክንሰገር። ናይ ሎሚ ፈላሚ ትሕዝቶ ካብ ከባቢና ርሕቕ ከይበልና ዘዳለናዮ እዩ ዮናስ። እወ ብርግጽ። እንታይ እዩ እቲ ትሕዝቶ? ምናልባት ትማሊ ንተኸታተልትና ኣብቲ መወዓውዒ ገሊጽናሎም ኣሎና። ከምቲ ኣብ ናይ ትማሊ መደብና ዝተገልጸ፣ እዚ ንሎሚ ዓዲምካዮ ዘለኻ ጋሻ መሳርሕትና ክነሱ እሞ ኸኣ ነዊሕ ዓመታት ምሳና እዩ ዘሎ። እዘን ሕጂ ኣልዒልናየን ዘሎና ኣብ 5 ናቕፋን ኣብ 20 ናቕፋን ዘለዋ ስእልታት ናቱ ምዃነን ንፈልጥ ኣይነበርናን። እቲ ፍሉይነቱ እዚ እዩ ሓደ። ናይ ብሓቂ እውን ኣብ ከባቢና ዘሎ ሰብ ገና ዘይተፈተሸ ምዃኑ እዩ ዘረድኣካ። እዚ ናይ ብሓቂ እውን ከም መበገሲ ነዚ ኣብ ከባቢና ዘሎ እውን ክኾነና ክእል እየ ዝብል። ጽቡቕ ኣለኻ ሃይለ። ምናልባት ካብ ምንታይ ክነቅል ይኽእል እዩ? ምናልባት ጥቓኹም ስለ ዘለዉ፣ ምሳኹም ስለ ዘለዉ ወይ ምሳኹም ስለ ዘላ ቀሪባትልኩም ድያ ወይ ቀሪቡልኩም ድዩ ዝብል ስክፍታ እውን ኣለና። ካብ ቤት ጽሕፈትካ ርሕቕ ኢልካ ተምጽኦ፣ ልዕሊ ኩሉ ኸኣ ገይሽካ ተምጽኦ መደብን ኣብ ጥቓኻ ዘሎ መደብን ከተምጽእ እውን ፍልልይ ስለ ዘለዎ እዩ ክኸውን ዝኽእል። ግን ከምዚ ዝዓይነቱ ዓብዪ ስራሕ እውን ክሓልፈካ ክእል እዩ ማለት እዩ። ስለዚ ንምሳና ዘሎ ሃሰስ ምባል እውን ናይ ግድን ከድልየና እዩ ማለት እዩ። ብርግጽ እዛ ናይ ተኻሊ ኣብነት ኮይናትና ኣላ። እሞ ናብቲ ምሉእ ትሕዝቶ መደብኩም ክንሰገር። ሰናይ ምክትታል። ዓቢ ስም ጸዊዕና ፋኒለ፣ ኣደ ጽንዓት ያታ። ኣርሓ መኸተና ኮይና ክብሪ ናፋ ናፋ። ሰላም ዝኸበርኩምን ዝኸበርክንን ተኸታተልቲ መዘናግዒ መደባት ሰንበት ምስ ድምፂ ሓፋሽ፣ ከመይ ቀኒኹም? ሎሚ ባሕቲ መስከረም ምጅማር ብረታዊ ቃልሲ ህዝቢ ኤርትራ እዩ። እዚ ዕለት እዚ ንመበል 58 ግዜኡ ዝኽበር ዘሎ እዩ። በዚ ኣጋጣሚ ናይ ሎሚ ሰንበት መዘናግዒ መደባት ሰንበት ምስ ድምፂ ሓፋሽ ምስዚ ክቡር ዝኽሪ ዝተኣሳሰሩ ኣብ ቃልስናን ኣብ ድሕሪኡ ዝመፀ ምዕባለታትናን እውን ምስ ዝነበረ ዝተፈላለዩ ንጥፈታት ኢና ክነዕልል። ናይ ሎሚ ጋሻና ኣብ ሚኒስትሪ ዜና ሓላፊ ጨንፈር ክፍሊ ምሕደራ ምህንድስና ኪዳነ ተኽለማርያም ወይ ወዲ ተኻሊ እዩ ክኸውን። ናይ ሎሚ ዕላልና ኣብ ስእሊ ዘተኮረ እንዲ ክኸውን። እስከ ምስ ስእሊ ዘለካ ድሕሪ ባይታኻ ከመይ እዩ? ሕራይ የቐንየለይ። ናይ ድሕሪ ባይታይ ናይ ስእሊ እንተኾይኑ ናብ 78 ተጋዲለ፣ ብድሕሪኡ ብቐጥታ ናብ ሚኒስትሪ ዜና ተመዲበ። ን2 ዓመት ኣብ ብረታዊ ቃልሲ ነይረ። ድሕሪኡ ናብ ሰራዊት ነይረ ባ፣ ድሕሪኡ ግን ናብ ሚኒስትሪ ዜና ኣትየ። ኣብ ሚኒስትሪ ዜና ከዓ ንልዕሊ 40 ዓመት ኣብ ናይ ስእሊ ንጥፈታት ተዋፊረ ኣለኹ። ምናልባት ካብዚ ትሪእዎ ዶኩሜንት እንዳ ስእሊ ካብቶም ዝበዝሐ ዝሰኣሉ ሓደ ክኸውን ይኽእል እዩ። ኣብዚ ከዓ ብዙሕ ታሪኻዊ ስእልታት፣ ብዙሕ ማሕበራዊ ህይወት፣ ብዙሕ ካልእ ንጥፈታት ተሳኢሎም ኣለዉ። ኩልኩም ከም ትፈልጥዎ፣ ከም ተቐዲመ ዝበልክዎ ከዓ ልዕሊ 40 ዓመት ኣብዚ ንጥፈት እዚ ኣለኹ ማለት እዩ። ሕጂ ግን ኣብዚ እዋን እዚ ብዝሓፀረ ግዜ ኣብ ክፍሊ ምህንድስና ሓላፊ ጨንፈር ምምሕዳር ኮይነ እሰርሕ ኣለኹ ማለት እዩ። ሕራይ ወዲ ተኻሊ፣ እስከ እቲ ስእሊ ከመይ ኢልካ ኢኻ ጀሚርካዮ? ኣብ ሜዳ እንከለኻ ዝጀመረ ተውህቦ ድዩ ወይስ ዝነበረካ ልምዲ እዩ? ዝኾነ ይኹን ተውህቦ ኣይነበረንን። ኩልና ከም ንፈልጦ ግን ክትጋደል ምስ ወጻእኻ እቲ ውድብ ኣብ ዝመደበካ ኢኻ ትሰርሕ። ኣጋጣሚ ኮይኑ ንሕና እውን ናብ ዜና፣ ከምቲ ኣቐዲመ ዝበልክዎ ኣብ ብሪጌድ 8 ተመዲበ እየ ነይረ። ሽዑ መውጋእቲ ኣጋጢሙኒ ካብ እንዳ ስንኩላን ከዓ ብቐጥታ ኣብ ሚኒስትሪ ዜና ተመዲበ። ኣብ ሚኒስትሪ ዜና ምስ ተመደብካ ግን ብዝመደቡኻ ኢኻ ትኸይድ። ኣነ ካብታ ጨንፈር ስእሊ ዝነበረት ኣብኣ ጸኒሐ። ሓደ ምናልባት ካብ ሓሙሽተ ሽዱሽተ ዘይበዝሑ ኣባላት እዮም ጸኒሖም ንብኡ። ኣብኣ ከዓ ከም ሰኣላይ ቅድም ዳርኩሩም ይተሓጋገዝ ነይረ። ብድሕሪኡ ግን ከም ሰኣላይ ከምቲ ዝበልኮ ልዕሊ 40 ዓመት ኣብቲ ስእሊ ተዋፊረ። ኣነ ዘይሰራሕኩሉ ዞባን ድሕሪ መስመርን ኣይነበረን። ብዙሕ ታሪኻዊ ስእልታት ከዓ ስኢለ ማለት እዩ። ስለዚ ውድብ ኣብ ዝመደበካ ኢኻ እምበር ዝምባለ ተመክሮ ገለ ኣይነበረን። ኣነ ተመክሮስ ድሕሪኡ ተጠርየ ነገር እዩ። ኣብ ሜዳ እየ ኣነ ሄይለ ጀሚረ ስእሊ። ተማሂርና ናይ ሓደ ሰሙን፣ መብዛሕትኡ ግብራዊ እዩ። ምሂሮምና እቶም ቅድመና ዝነበሩ ኣብኡ ዝጸንሑና ሰኣልቲ። ብኣ መሰረት ከኣ እናተመሃሃርካ ነንሕድሕድካ፣ ንስኻ እውን ንድሕሬኻ ዝመጹ እናመሃርካ፣ ናይ ሜዳ ነገር ከምኡ እዩ። ሓደ ነቲ ሓደ፣ እቲ ሓደ ነቲ ሓደ ተመክሮ እናውረሰ፣ እቲ ሓደ ነቲ ሓደ እናመሃረ እዩ ዝኸይድ ነይሩ። ኣነ እውን ልክዕ ከምኡ ከም እቶም ኣብኣ ዝጸንሑኒ ምሂሮምኒ፣ ብኣ መሰረት ከኣ ቀጺለ ማለት እዩ። ተማሂርካ ናይ ስእሊ በዓል ሞያ ምስ ኮንካ፣ ቀዳመይቲ ዘፍረኻያ ስእሊ እንታይ እያ? ዘግርመካ ነገር፣ ቀዳመይቲ ዘፍረኽዋ ስእሊ ኣባላት ቤት ትምህርቲ ሰውራ ኣብ ጀልሃንቲ ዝበሃል ቦታ፣ ድሕሪ ዓራግ ኣሎ ዕንጨይቲ እዩ፣ ኮታ ዕንጨይቲ ምፋር፣ ማእቶት ዕንጨይቲ ዝእክብሉ ዝነበረ እዋን፣ ንመጀመርያ እዋን ዝሰኣልክዋ ንሳ እያ። ዕንጨይቲ ሒዞም ካብ ጎቦታት እናወረዱ እየ ስኢለ። ብድሕሪኡ እውን ኣብቲ ናይ ሕጊ መኣረሚ ነይሩና ሓለዋ ሰውራ፣ ኣብኣ እውን ካልእ ናይ ኦርኒክ ስእሊ ኢለ። ንመጀመርያ እዋን ግን እዚኤንን ኣብ ሓወልዕ ዝበሃል እውን ቤት ትምህርቲ ሰውራ፣ ኣባላት ቤት ትምህርቲ ሰውራ እየ ስኢለ ማለት እዩ። ዕንጨይቲ ተሰኪሞም ካብ ሓወልዕ ንቦትኦም እናወረዱ፣ ዕንጨይቲ እናኣረዩ፣ ዕንጨይቲ እናቆረጹ፣ በዚኣ እየ ናይ መጀመርያ እዋን ስኢለ። ድሕሪኡ ክሳብ ናጽነት ኣብ ዝሰኣልካዮን ኣብ ምዕባሌታትካ እንታይ ለውጢ ርኢኻ? ኣዝዩ፣ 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 ኣዝዩ ዓቢ፣ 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 ዓቢ ተመክሮ፣ ዓቢ ለውጢ፣ ዓቢ ምዕባለ ካብ ዓመት ናብ ዓመት። ምኽንያቱ እቲ ጨንፈር ስእሊ ኣዝዩ ዝተወደበ እዩ ነይሩ። ሓንቲ ሾት ወይ ሓንቲ ስእሊ እንድሕሪ ብጌጋ ስኢልካያ መኣረምታ እዩ ዝግበረልካ። ኣነ ካብቲ ነዊሕ ዓመታት ዝሰኣልኩሉ ዝበዝሕ ኣብ ድሕሪ መስመር ጸላኢ እዩ ነይሩ። ኣብ ትሓድረሉ ዘይትውዕለሉ፣ ኣብ ዝወዓልካሉ ዘይትሓድረሉ ቦታታት እዩ ነይሩ። ካብዚ ኢና እቲ ፊልም ከኣ ንሰዶ። ካብ ዞባ ደቡብ፣ ካብ ዞባ ምዕራብ፣ ካብ ዞባ ምብራቕ ኢና ንሰዶ ንሳሕል እቲ ፊልም ማለት እዩ። ምስ ተሓጽበ ስታፍ ሰኣልቲ ዝበሃል ነይሩ ብኡ። ብቐጥታ እዛ ሾት እዚኣ መበል ክንዲ ዘላ ሾት፣ መበል ክንዲ ዘላ ስእሊ ተበላሽያ ኣላ። እዛ ከምዚኣ ትሕዝቶኣ ተበላሽያትካ ኣላ። ስለዚ ብርሃን ኣውሒድካ ኣላ። ከምዚ ናይ ሎሚ ኣይኮነን፣ ዲጂታል ኣይነበረን ሽዑ እዋን። ማንዋል እዩ። ጸሓይ በሪቓ፣ ጸሓይ መሪራ፣ ጸሓይ ፈኺሳ፣ ጸሓይ ዓሪባ እናበልካ ኢኻ ትስእል። ኣይነበረን። ዝኾነ ይኹን ኤፍስቶፕ ዝበሃል ኣሎ፣ 5.6፣ 5.4፣ 4፣ 3 ዝበሃል ኣሎ፣ ኣብቲ ቃለቤት ብርሃን ንብሎ። ኣብቲ እዋን እቲ ዝነበራ ካሜራታት ከ ኣዝየን፣ ኣዝየን፣ ኣዝየን ድሑራት ካሜራ እየን። ዘኒት ዝበሃላ ናይ ሶቭየት ሕብረት፣ ያሽካ ዝበሃላ፣ ባዕልኻ ፎካስ ትገብሮ፣ ባዕልኻ ተቓንዮ፣ ባዕልኻ ብርሃን ዓቂንካ፣ ኮታስ ካብ ተመክሮ ንግሆ ንግሆ እናተምሃርካ ኢኻ ትኸይድ። ብኸምዚ እየን ዝስእላ ነይረን። ብሓንጎል ናይ ሰብ እምበር ንሳተን ማንዋል እየን ነይረን። ብኸምዚ ኢኻ ኸኣ እቲ ተመክሮ እናተቐስመ፣ እናተቐስመ፣ እናተቐስመ ይኸይድ ነይሩ። ብዓቢኡ ኸኣ ከም ዝብለካ፣ እቲ ስታፍ ሰኣልቲ ዝበሃል ናይ ጨንፈር ስእሊ ዝነበረ ንኹሎም ሰኣልቲ ጠቒምዎም እዩ። ሓጺቡ፣ ኣሕቲሙ፣ ስእልታት ዝሰደደልና እውን ኣሎ፣ ክሳብ ሎም ዝዓቀብኩ ኣነ። እዛ ስእሊ እዚኣ ከምዚኣ ኮይናትካ፣ እዛ ስእሊ እዚኣ ጽብቕቲ፣ እዛ ስእሊ እዚኣ ጸሊማ፣ እዛ ስእሊ እዚኣ ጻዕድያ እናበለ ስለ ዝሰደልና ዝነበረ፣ ምዕባለ ካብዚ እዩ ዝመጽእ። ከምኡ ጥራይ ኣይነበረን፣ ውድድር ናይ ስእሊ እውን ነይሩ እዩ። ኣብ 79 ይዝከረኒ፣ ኣነ ኣብ ዓንሰባ ነይረ፣ ወይ ሰሜናዊ ጋሽ ባርካ ዝበሃል ነይረ። ውድድር ተኻይዱ፣ ኣብ ወጻእን ኣብ ውሽጥን ተጋደልትን ዘለዉ ውድድር ናይ ስእሊ ተገይሩ። ኣነ ብውድእቲ ዕላማ ነጊሮምና፣ ሰለስተ ስእሊ ነፍሲ ወከፍ ሰኣላይ ክሰድድ ኣለዎ ስለ ዝተባህለ፣ ካብ ገርገር ዝበሃል ቦታ፣ እዚ ብጓላ ንብሎ መለዛናይ ወሪድካ ዘሎ ቦታ እዩ ነይሩ ቦታና። ካብኡ ሰለስተ ስእሊ ሰዲደ፣ ከም ሳልሳይን ራብዓይን ወፅየ ማለት ኣብቲ ውድድር። ሕጂ እዚ ሓደ መማዕበሊ እዩ ማለት እዩ። ካብዚኣ ፍናን እዩ ዝኾነ ካብቲ እዋንቲ፣ ዋላ ንስኻ ጥራሕ ዘይኮነስ ኣብቲ ዞባ ዘለዉ ተጋደልትን ህዝብን በቃ ናይ ዞባና ተዓዊታ ኢልካ ክንደይ ሓጎስ እዩ ነይሩ። ብድሕሪኡ እውን እቲ ውድድር እናቐጸለ እናቐጸለ ኣብ ሜዳ ንሳ ጥራ ነይራ። ከተማ ምስ ኣተና ግን ዳርጋ ኣብ ሸውዓተ ውድድራት ተዓዊተ ኣለኹ ክሳብ ሕጂ ማለት እዩ። ቀዳማይ ወይ ካልኣይ፣ ቀዳማይ ወይ ካልኣይ ዳርጋ ሸውዓተ ግዜ ተዓዊተ ኣለኹ። ናብ ገፊሕ ታሪኻዊ ድሕረ ባይታ ወሲድካና፣ ግን ለይንውድኦ ኸኣ ከይነጅምር ናብታ መምጽኢትና ክንከይድ እስከ። ብዙሕ ሰብ እዚ ኩሉ ስእልታትካ ትሪኦ ዘለኻ ንምሁር፣ ነቲ ወይ ኣብ ጽፍሕታት ዝሰርሕ ወይ ኣብ ሚኒስትሪ ወይ ኣብ ምምህርና ዝሰርሕ ብቐረባ ክረኽቦ ይኽእል እዩ። ኩሉ ሰብ ዝተማህረን ዘይተማህረን፣ ብሓፈሻ ኣብ ሙሉእ ኤርትራ ዘሎ ሰብ ዘስተውዕለላ ስእሊ ኸኣ ኢና ሕጂ ክንኣቱ። ካብዘን ሃገራዊ ባጤራና ኣብ ክልተ ሕታማት ወይ ኣብ ክልተ ቁጽሪ ስእሊ ናይ ወዲ ተኻሊ ክንረክብ ኢና። ኣብ 5 ናቕፋን ኣብ 20 ናቕፋን። ብመጀመርያ በዛ 5 ናቕፋ ክንጅምር ኢና ወዲ ተኻሊ። ብ5 ናቕፋ ክንጅምር ወዲ ተኻሊ። ኣብ 5 ናቕፋ ከኣ ዳዕሮ እያ ዘላ። ብዛዕባ እዛ ዳዕሮ እስከ ኣለና። እዛ ዳዕሮ እዚኣ ክቡር ፕረዚደንት ኢሳያስ ባጤራ ክወጽእ እዩ ተባሂሉ ኣብ 97 ንኹልና ሰኣልቲ ኣብ ቤት ጽሕፈቱ ኣኪቡ እቲ ሓበሬታ ሂቡና ነይሩ። ስለዚ ትስእልዎ ኸኣ ዝደለኹሞ ስእሊ ንቁጠባውን ማሕበራውን ህይወት ህዝቢ ኤርትራ፣ ንኤርትራ ክገልጻ ዝኽእል ስእሊ ካባኹም እዩ። ስለዚ ዝኾነ ይኹን ባጀት ይኹን ማኪና ይኹን ካልእ ይኹን ክወሃበኩም እዩ፣ ኣብ መላእ ኤርትራ ኬድኩም ስኣሉ ኢሉና ነይሩ እዩ። በዚኣ እታ መምርሒ ናይ ባጤራ ትመጽእ ኣብ 97። ኣብቲ እዋንቲ ግን ድሕሪኡ ኣነ ኣብ ጉባኤ ኣብ ገለመለ ይሳተፍ ስለ ዝነበርኩ ኣብ መወዳእታ ክስእለ ዝመረጽኩ ግዜ ኣይነበረንን። ክልተ ነገር እየ ስኢለ። ዳዕሮ ኣብ ከባቢ ስገነይቲ ዝርከብ ዳዕሮ ሓጻሮ ትበሃልን ኣብ ትኹል ዝርከብ ናይ ካይላ፣ ናይ ኣዴታት ካይላ፣ ናይ ጻሕሊ፣ ናይ ዕትሮ፣ ናይ ጀበና፣ ናይ ገለ ዝሰርሓን ጥራይ እየ ስኢለ። ኣብ ውድድር እዚአን ጥራይ ኣቕሪበ ኣነ። እታ ናይ ዳዕሮ ኸኣ ተዓዊታ ማለት እዩ። እታ ዳዕሮ፣ ዳዕሮ ሓጻሮ እያ ትበሃል። ኣብ ከባቢ ሰገነይቲ ወይ ኣብ መንጎ ሰገነይትን በግራን ኣደንገፎምን ኣላ ማለት እዩ ክሳብ ሎሚ። ስለዛ ዳዕሮ እዚኣ ኣብኣ እያ ተሳኢላ። ከመይ ጌርካ መሪጽካያ እንተልካኒ ግን ቀደም ብኡ ክንሓልፍ ቀጻሊ ነጽለሉ ዝነበርና፣ ንሪኦ ዝነበርና ስለ ዝኾነ፣ ወላ ድሕሪ ናጽነት እውን ብኡ ክመላለስ ይሪኦ ነይረ። እቲ ዳዕሮስ ኣዝየ ዝፈትዎ። ስለዚ እዚኣሲ ከም ዝኽሪ ወይ ከም ሓደ መግለጺ ናይ ባጤራ ክትከውን ትኽእል እያ ኢለ ካብ ኣስመራ ተበጊሰ መኪና ሒዘ ናብታ ዳዕሮ ከይደ። ብልክዕ ከኣ ንዓ ስኢለ ክምለስ ከለኹ እዘን ዝብለካ ዘለኹ ናይ ካይላ ንዐን ስኢለ ተመሊሰ ማለት እዩ። ተሳኢላ ከይዳ። ብድሕሪኡ እቲ ባጤራ ምስ ባንክ ብምትሕብባር ይስራሕ ነይሩ፣ ምስ ኣባላት ናይ ባንክ ማለት እዩ። ንሶም ጥራይ ዘይኮነ መሻርኽቲ እውን ነይሮም እዮም ኣብቲ እዋንቲ። ስለዚ እቲ ተሳእለ ብምሉኡ ተመሪጹ ንሃገራዊ ባንክ እዩ ተዋሂቡ። ካልኣይ ዙርያ ግን እንታይ ኢሎም፣ ብዘይካ እቲ ሕጂ ዝሰኣልኩሞ እስከ ካልእ ኸኣ ክሎዝ ኣባት ኣኪብኩም ስደዱልና ኢሎም። ሓጺር ስእሊ ማለት እዩ። ካብ ሜዳ እተሳእለ ብምሉኡ ስእልታት ከኣ ሓጺር ስእሊ 40 50 ዝኸውን እንደገና ሂብናዮም ማለት እዩ። ስለዚ ካብቲን ካብትን ኣወሃሂዶም እዛ ዳዕሮ ናይ ብዙሓት ሰኣልቲ ዝተፈላለዩ ተዓወተ ኣሎ። ናተይ ከኣ ኣብታ እዋን እቲኣ እዛ ሓሙሽተ እታ ዳዕሮ ወፂኣ ኣላ ማለት እዩ። ከመይ ጌርካ ርኢኻያ፣ መኣስ ርኢኻያ እንተልካኒ ግን መጀመርያ ምስ ወፀ፣ ኣነ ከምቲ ዝበልክዎ ሰኣላይ ስለ ዝነበርኩ ኣብቲ ናይ ካቢነ ኣኼባ ምስ መጻ ንመጀመርያ እውን ቅድሚ ምውፅኡ ማለት እዩ ንካቢነ ተዘርጊሑ ክረአ ከሎ ሸዓ ምስኦም ስለ ዝነበርኩ ሸዓ ርእያ ንመጀመርያ ማለት እዩ። ኣዝየ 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 ከዓ ተሓጒሰ። ኣብ ከምዚ ታሪኻዊ፣ ብዙሕ ታሪኻዊ ነገር ስኢለ፣ ረፈረንዶም ስኢለ፣ ናጽነት ስኢለ፣ ካልእ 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 ብዙሕ ነገር ስኢልና ክንከውን ንኽእል ኢና። እዚኣ ከዓ ካብተን ዝሕጎሳኒ ብህይወተይ ሓንቲ እያ። ኣብ ከባቢ ሰገነይቲ ብዙሓት ዳዕሮ እየን ዘለዋ። ሰብ እውን በብናተን ታሪኽ፣ በብናተን ጥቕሚ፣ በብናተን ክሳብ ጣዕዋ ምለስ፣ ዳዕሮ ጥልያኖ፣ ዳዕሮ እንዳተባህለ ኣዝዩ ብዙሕ እዩ ዘሎ። ሕጂ ፍሉይነት ናይዛ ዳዕሮ ሓጻሮ እንታይ እዩ ካብተን ካልኦት ንዓኻ ዝያዳ ዝሰሓበካ? እዚኣ ዝተተኮርኩላ ምኽንያት እንታይ እዩ መስለካ? ድባብ እያ። ኣዝያ ምዕርግቲ እያ። ካብቲ ዘሎ ዳዕሮሲ ፍልይቲ እያ። ብክልተ ወገና ዳርጋ መሬት ዝቐረበ እዩ። ከምዚ ድባብ ንብሎ ልክዕ ናይ ጽላል መልክዕ ከምኡ እዩ እቲ ቅርጻ። ከምኡ ስለ ዝኾነ ኣነ ኣዝያ እያ ትስሕበኒ። ካብተን ካልኦት ከዓ ብፍሉይ ኣተኲረ ንዓ ደጋጊመ እየ ስኢለ። ኣብታ ውድድር ከዓ ካብ ኩለን መሪጸ ንዓ እቲ ንሳ ተዓዊታ ማለት እዩ። ኣበየናይ ወቕቲ ኢኻ ስኢልካያ ነዛ ዳዕሮ? እንታይ ኩነታት ነይርዋ ሽዑ? ኣብቲ ዝልምዓሉ ግዜ እዩ ነይሩ። ሕጂ እቲ ወርሒ እኳ ብልክዕ ኣይዝክሮን እየ፣ ግን ቀውዒ እዩ ነይሩ። ኣእኻል ነይሩ። ኣጣል እንተሪኢኹማ እውን ኣብታ እግራ ጓሳ ኣሎ፣ ኣጣል ኣሎ፣ ኣጣል ኣለዋ። እተን ኣጣል ኣብ ኣቕርብ ኣቢልናየን፣ እተን ኣጣልን ጓሳን ካልእ ጀራዲን እኽሊ እውን ነይሩ እዩ። ስለዚ ኣብቲ እዋን ቀውዒ እያ ተሳኢላ። ሽዑ እዩ ከዓ ልሙዕ እቲ ዳዕሮ። ስለዚ ከምዛ ንሪኣ ዘለና ምዕርግቲ ኮይና ከዓ ወፂኣ ኣላ። ብዓብዩ እቲ ዕላማ ፈሊጥካዮ ነርካ፣ ኣብ ሃገራዊ ባጤራ ንክትሰፍር እዩ እቲ ስእሊ ተላኢኽካዮ ዝነበርካ፣ ተልእኾ ዝነበረካ። ንክትዕወት ከ እንታይ ዓይነት ትፅቢት ነይርካ? ዝኾነ ዝወዳደር ክዕወት እየ ዝብል። ሕጂ እዚኣሲ ምናልባሽ ዝተፈልየ ስለ ዝኾነት ክትዕውተኒ ትኽእል እያ ኢለ ግምት ነይሩኒ። ግን ከም ጭቡጥ ነገር ናይ ግድን ክትዕወት እያ ገለ ዝብል ታሽሙ ኣይነበረን። ግን ከም ዝብለካ ክትዕወት ትኽእል ትኸውን ኢለ ዝሓስብ ነይረ። ምናልባት ኣብ ካልእ ባጤራታት ተረኣናዮ ነጋውስ ኢኻ ትርኢ፣ መራሕቲ ኢኻ ትርኢ፣ ገለ ኢኻ ትርኢ። ንሕና ግን እቲ ባህልና እውን ከምኡ ስለ ዘይነበረ፣ ወላ ኣብቲ ገድሊ እንተረኣናዮ ናይ ከምኡ ብብጻይነት፣ ብፍቕሪ፣ ብሓልዮት ምስ መራሕትና ብሓባር ንበልዕ፣ ብሓባር ንጋደል፣ ብሓባር ንቕበር፣ ብሓባር ንስዋእ ስለ ዝነበርና ካብዚ እቲ መበገሲ እኮ ተሪኢኻዮ። ስለዚ ዳሕራይ እውን እንደ ኣነ ኣይተራእየንን፣ ካልእ ናይ ሰበ ስልጣን ክኣትዎ እዩ ገለ ሕጂ ገለ ኢለስ ሽዑ ኣይሓሰብኩን ኣነ። ፕረሲደንት እውን ነጊሩና እዩ። ባህርያዊ ነገራት ይኹን ባህላውን ውርሻውን ዝኾነ ይኹን ነገር ንኤርትራ ይምልከት እዩ፣ ይገልጻ እዩ ትብሎ ነገር ሰኣሉ ስለ ዝበለናሲ ሓደ ካብኡ ክኸውን ይኽእል እዩ ኢለ እየ ስኢለ። ዝገርመካ ነገር ሕጂ ብቲ እዛ ዳዕሮ ሓጻሮ፣ ዳዕሮ ሓጻሮ ትበሃል እያ ነይራ ቀደም፣ ስማ ንሱ እዩ። ኣብዚ እዋን እዚ ግን ኩሉ ሰብ ከም ዝፈልጣ ዳዕሮ ሓሙሽተ እያ ትበሃል። እተን ዓድታት ሲ ረሲዕናያ፣ እንታ ዳዕሮ ሓጻሮ ሲ ተረሲዓ እያ። ብዳዕሮ ሓሙሽተ እያ ትፍለጥ። ሓሙሽተ ናቕፋ ስለ ዝወጸት፣ እታ ስማ ጠፊኣ፣ ልክዕ ብኣኣ ዳዕሮ ሓሙሽተ ኢሎም፣ ኣብ ሓሙሽተ ናቕፋ ስለ ዘላ ጥራይ እያ እታ ከምኣ ትበሃል ዘላ። እታ ዳዕሮ ክሪኣ ከለኹ ወይ ብኡ ክሓልፍ ከለኹ፣ እታ ሳል ኩላ መዓልቲ እየ ዝዝክር። ብምሉኡ ክንደይ እዋን ቀብሪ ብኡ ከይድና ኢና፣ ኣውደ ኣመት ከይድና ኢና። እዚኣ እኮ ወዲ ካልእ ዝሰኣላ እያ፣ እዚኣ እኮ ወዲ ካልእ ዝሰኣላ እያ ክብሉ ከለዉ፣ ደስ ይብለኒ፣ ደስ ይሕበን ኩሉ ግዜ። ኣብ 20 ናቕፋ ሰለስተ ደቂ ኣንስትዮ ተሳኢለን ኣለዋ። ካብዘን ሰለስተ እታ ብየማን ጫፍ ዘላ ወዲ ካልእ ኢኻ ስኢልካያ። ብዛዕባ እዚአን ኣዕልለና። እዚኣ እታ ናይ ሓሙሽተ ናቕፋ ከምቲ ኣቐዲመ ዝበልክዎ እዩ። ብልክዕ ንውድድር ንናቕፋ ንባጤራ ኢና ስኢልናያ። እዚኣ ግን ከምኡ ኣይኮነትን። ከምቲ ኣቐዲመ ዝበልክዎ ኣብ ሜዳ ሰኣላይ ስለ ዝነበርኩ፣ እቲ ሽዑ ንስእሎ ዝነበርና ከኣ ኩሉ ዓይነት እዩ። ንባህሊ ዝምልከት ንስእል፣ ንኣከዳድናና ዝምልከት ንስእል፣ ንኹናት ንስእል፣ ንሰላም ንስእል፣ ንኹሉ መግለጽታት ንስእል፣ ንባሕሪ ነድንቕ ስለ ዝነበርና፣ ሓንቲ ካብአን እያ እዚኣ ሽዑ እተሳእለት እያ። ከም ንፈልጠን ዝተፈላለያ ብሄራትሲ ምስ ዝተሸፈና፣ ምስ ሰብኡተን ኣይቀርባን እየን። ግን ኣዝየን ምልኩዓትን ጽቡቓትን እየን። ንፖስተር ባህርያዊ ተፈጥሮ፣ ንፖስተር ክኾና ይኽእላ፣ ንባህሊ ክገልጻልና ይኽእላ። ሕጂ ብዚኣ ብዙም ዝተወስደት እያ፣ ብነዊሕ ሌንስ ዝተወስደት እያ። ኣብ ዓዲ ኩኩይ ዝበሃል ኣብ ላዕላይ ባርካ ኣብ ሓዲረ ንኮ ተረኣኹ ብኣግነድ እዩ። ካብ ኣግነድ ወፂኣስ ክጥምት ርእየያ። ናብ ካልእ ቦታ ክጥምት ርሑቕ እየ ዘለኹ ኣነ። ሕጂ ኩሉ ትቃውማኣስ ደስ ኢሉኒ። ብነዊሕ ሌንስ ገይረ ስሒበ ሻዕ ስኢለያ ማለት። ከይዳ ኣብ ዝተፈላለየ እዋን እውን ሽዑ ትወፅእ ነይራ እያ። ብኣ መሰረት እዚ ኣቐዲመ ዝበልኮ ብዳሕራይ ካልኣይ ግዜ ምፁልና ምስ በሉና ካብቲ ናይ ሜዳ ስእልታት ምስ ተባህለ እዩ። ካብኡ ኣኪብና ምስ ሃብናዮም ሓንቲ ካብተን ተኣኪበን ሃገራዊ ባንክ ዝተዋህባ ማለት እዩ። እዛ ስእሊ መዓስ ዓመተ ምህረት እያ ተሳኢላ ወዲ ኻሊ? 87፣ 88 እያ ተሳኢላ። እዛ ስኢልካያ ዘለኻ ጓል ኣንስተይቲ ትፈልጣ ዶ ትኸውን? ዝገርመካ ነገር ኣይፈልጣን እየ፣ ኣላ ድያ የላን ከማን ኣይፈልጥን እየ። ግን ኩሉ ግዜ ይሓስብ። እዛ ሰብ እዚኣ ትህሉ ትኾን ኣደ ቆልዑ ኮይና፣ ንእሽተይ ኣብዚ ንሪኣ ዘለና ኣደ ቆልዑ ኮይና፣ ገለ ኮይና፣ 40 ዓመት ቀሪቡ ኣሎ። ተሳእለት ስለ ዝኾነት፣ ናይ ሕጂ ስእላን ናይ ቀደም ስእላን ኣወዳዲሮም እንተዘምፅዋ ምስ ባጤራ ዘለውን እንተዘምፅዋስ ክንደይ ምፀበቐ ኢለ ይሓስብ ኣነ። ድሕሪኡ ኣይረኣኽዋን። ሻዕ መዓልቲ ምስ ሰኣልክዋ ክሳብ ሎሚ መን እያ ጓል መን እያ ከማን ኣይፈልጣን። እታ ቦታ ግን ብልክዕ እፈልጣ እየ። ወዲ ኻሊ ኣብ ርእሲ ስራሕ ስራሕ ኢኻ ሂብካና፣ መቸም ዕዮ ገዛ ኮይናትና ኣላ እዛ ሰብ እዚኣ። መለለኻያ ዶ ሕጂ? እዋእ፣ እንድዒ እዚኣሲ ከባድ ሕቶ፣ ከባድ እያ እዚኣ። ምናልባት ትመስል እምበርኩ እምበር ኣይመስለንን። ምኽንያቱ ልዕሊ 30 ዓመት እያ ገይራ ዘላ። ድሓር ስእሊ ስእሊ እዩ፣ ናይ ቋሕሰም እዩ። ቀልጢፍካ ቀጣዕ ኣቢልካ ትኸይድ። ንስኻ ኸኣ ንደቓይቕ እያ ጠጠው ኢላ ኣብኣ እምበር፣ ነዊሕ እዋን ኣይገበረትን። ኣነ ኸኣ ብርሑቕ እየ ስኢለያ። ሕጂ ይፈልጣ እየ ዝብል ግምት የብለይን። ንምርካባ ግን ቀሊል እዩ። ኣነ ተስፋ ገብር ብህይወት ክትህሉ፣ ኣደ ቆልዑ ኮይና፣ ሓዳር ገይራ፣ ዓባይ ሰበይቲ ኮይና ክትህሉ ተስፋ ገብር። ንሳ ከም ዝኾነት እውን ኣይትፈልጥን ክትከውን ትኽእል እያ። እቶም ደቂ ዓዲ ምናልባሽ ኣብ ባጤራ ምስ ወጸት ነጊሮም፣ እዚኣ እኮ ንስኺ ኢኺ ኢሎማ ክኾኑ ይኽእሉ እምበር፣ ክትሰኣል ከላ እኮ ኣይፈለጠትን እዛ ሰብ እዚኣ። ኣይረኣየታን ኣይረኣየትንን እኳ ንዓይ። ሕጂ ኣነ ኣይኮንኩን እውን ኢላቶም ትኸውን። መን ይፈልጥ? ኣነ ኣይተሰኣልኩን፣ ሰኣላይ ዝበሃል ኣይመጽኣንን ኢላቶም ክትከውን ትኽእል እያ። ላዕላይ ባርካ ዓዲ ኩኩይ ዝበሃል ዓቢ ዓዲ ትግረ እዩ። ስለዚ ኣብኣ ከይድካስ ክትርከብ ትከኣል መስለኒ። ኣነ ኦረዲ እውን ነዚኣ ሲ ፈሊጦማ ክኾኑ ይኽእሉ እዮም። ሓሙሽተ ናቕፋ ኣብ ጁባ ናይ ነብሲ ወከፍ ኤርትራዊ ስለ ዘላሲ ፈሊጦማስ ክኾኑ ይኽእሉ እዮም። ዝኾነ ሰብ ኣብኣ ከይዱ ዝሓትት ይፈልጥዋ እዮም ዝብል ግምት ኣለኒ። ጓል ክንደይ ዓመት ነይራ ትኸውን ኣብቲ ገምጋምካ፣ ኣብቲ ግዜ እቲ ክትስእላ እንከለኻ? ትሕቲ 20 ክትከውን ትኽእል እያ። 17፣ 16፣ ኣብኡ ተኸባቢ፣ ካብኡ ትሓልፍ ኣነ ይብልን እየ። በዚ ኣጋጣሚ ሰማዕትና መቸም ነዛ ዘይተመለሰት ሕቶ ንምምላስ ክትተሓባበሩና ተስፋ ንገብር። ድሮ እዛ ጓል ዝተሳእለትሉ ከባቢ ተጠቒሱ ስለ ዘሎ፣ ሰማዕትና ኣብቲ ከባቢ ትነብሩ ይኹኑ ዋላ እትፈልጥዎ፣ ነዚ ከባቢ ብቐረባ እትፈልጥዎ፣ ነዛ ጓል ኣንስተይቲ እዚኣ ታሪኻ ኣብ ምርካብ ክትተሓባበሩና ተስፋ ንገብር። ናይ ብሓቂ ናብ ዓቢ ታሪኽ ኢኻ ኣእቲኻና ወዲ ተኻሊ። ከምዚ ንብለካ ዘለና ሎም መዓልቲ ተጠዊቕካ ኢኻ ትዛረብ ዘለኻ እሞ፣ ኣብዚ ሚኒስትሪ ዜና ንገዛእ ርእሱ ኣብዘን ሓሙሽተ ናቕፋን 20 ናቕፋን ዘለዋ ኣባል ሰራሕተኛ ናይዚ እንዳ ዜና ብዘይካቶም ምሳኻ ከም ዝሰኣልዋ ዝፈልጡስ ዝፈልጥ ኣሎ ዶ ትብል? እዋእ፣ እንድዒ፣ እንድዒ፣ እቶም ተጋደልቲ ይፈልጡ እዮም። ካልእ ሰብ ግን ብወረ ዝፈልጥ ክህሉ ይኽእል እዩ። ማለትሲ እዚኣ ከምዚኣ፣ እዚኣ ከምዚኣ ገለ ኢሉ ክፈልጥ ይኽእል እዩ እምበር፣ ኣነ መን ይፈልጥ ኣይፈልጥን እንድዒ። ብዙሕ ሰብ እኳ ዝፈልጥ ኣይመስለንን ኣብዚ። ኣብ ኩሉ ናይ ሓባር ስምዒት ክህልወካ ይኽእል ይኸውን። ኣብዘን ሓሙሽተን 20ን ብፒሮ ተጻሒፉ፣ ተቐዲዱ፣ ተሸምሪሩ ክትርኢ እንከለኻ ከመይ ይስምዓካ? ስለ ዝሰኣልክዎ ድየ ዋላ ነዊሕ ዓመት ኣብኡ ስለ ዝሰራሕኹ፣ ዝኾነ ዋንነት ዝስምዓኒ እዩ። ኣብአን ጥራሕ ዘይኮነ ኣብ ኩሉ ባጤራ፣ ኣብ ኩሉ ባጤራ። ሓደ እዋን ዘቕረብኩሞ ጽቡቕ መደብ ነይሩ፣ ምስ ባንኪ ቃለ መጠይቅ ጌርኩም ጥንቃቐ ክግበር ከም ዘለዎ። ናይ ብሓቂ ምስ ዝኾነ ሰብ ከኣ ይበኣስ፣ ቢሮ ክሓስበሉ እንተሪኦ፣ ኣታ እዚ ገንዘብ እኳ እዩ፣ ባጤራ እኳ እዩ፣ ገለ ብል ቀጻሊ። ስለዚ ክንጥንቀቐሉ ዝግባኣና እዩ። ብጣዕሚ ከኣ ብዝከኣለኒ ኣነስ ክጥንቀቕ እየ። እዚ ስእልታት እዚ ኣብ 5 ናቕፋን 20 ናቕፋንሲ ልዕሊ 20 ዓመት ተጓዒዙ ኣሎ። ንስኻ ግን ከምዚ ዝረኣናዮ ኣይተዛረብካሉን። ሎሚ ንሕና ብታሪኽ ተወኪስና መጺና ተዘይንሓተካስ ኣብ ዝኾነ ኣጋጣሚ እውን ተዛሪብካሉ ኣይትፈልጥን ኢኻ። ሰባት ከዕልሉ ክትሪኦም ከለኻ ብዛዕባ ሰልድኸ ይሞልቆካ ዶ? ኣነ እኳ እየ እዚ ስኢለዮ ኢልካ ዘዕለልካሉ ግዜ ኣሎ ዶ? ዝገርመካ ነገር እዚ ካብቲ ሜዳ ዝመጸ ባህሊ እዩ። እንታይ እቲ ባህሊ? ኣነ ገይረዮ፣ ኣነ ሰሪሐዮ ኣይንብልን ኢና። እንድዒ ከምኡ ኢና ለሚድና። በቃ ልምዲ እዩ። ብሓባር ዋላ እታ በይንኻ ዝሰራሕኻያ ሰሪሕናዮ፣ ጌርናዮ ኢኻ ናይ ሓባር እናገበርካ ትዛረብ እምበር ኣነ ገይረዮ ኣይንብልን ኢና። ካብኡ ዝብገስ መስለኒ ኣነ ሕጂ ኣነ ንዝኾነ ሰብ እዚ ኣነ ገይረ ይፈልጥን ኣነ ሕጂ ዝሓተተኒ እንተዘይኮይኑ ከምዚ ናትኩም ሰሚዑ ናተይ እኳ እያ ወ ከምዚ ሰኣልኳ እንድያ ይብል ይኸውን እዩ። ባዕለይ ኣበጊሰ ግን ከምኡ ኢለ ኣይፈልጥን እዩ። እዚ ጥራይ ኣይኮነ ዋላ ካልእ ኣሎ እንድዩ። ሰኣላይ ከኣ ዝገርመካ ነገር ቃለ መጠይቅ ክገብር ኣይደልን ይመስለኒ። ኣነ ክስእል እዩ ደስ ዝብለኒ እምበር ቃለ መጠይቅ ክገብር ደስ ኣይብለኒ። ብዛዕባኡ ክገልጽ ብካሜራ ክገልጾ ጥራይ ደስ ዝብለኒ እምበር ባዕለይ ብኣፈይ ክዛረብ ደስ ኣይብለንን እዩ። እዚ ክትብሎ ዝጸናሕካ ወዲ ተኻል ናይ ብሓቂ እቲ ባህሊ እቲ ሰውራ ዘውረሰና ጽቡቕ ባህሊ እዩ። በቲ ሓደ ወገን ክትሪኦ እንከለኻ ሓባራዊ ባህሊ ናይ ንሕና ምባል እዩ ዘጥረየልካ። ዳርጋ ተወሪሱ እውን ንሕና ንብል ኣለና። ግን ኣብቲ ታሪኻዊ ምውርራስ ወይ ኣብቲ ታሪኻዊ ምትሕልላፍ መን ገይርዎ መን ሰሪሕዎ ኣብ ምፍላጥ ምናልባት ጸገም ህልዎ ኸውን እዩ። እዚ ከመይ ትርድኦ እስኻ? ጽባሕ ንግሆ ሰብ ኮንካ ሰብ ነባሪ ይኮነ ንሞት ኣሎ፣ ትፈላለ ኢኻ፣ መስዋእቲ ኣሎ። ንድሕሬኻ መን ክገልጾ ኢልካ ትሓስብ? እዚ ከም ሃጓፍ ክረአ ይኽእል ዶ? ልክዕ ዓቢ ሃጓፍ እምበር ከምቲ ዝበልኮ ልምዲ እዩ ዘምጻና፣ ልምዲ ወይ ባህሊ ክንብሎ ንኽእል ኢና እምበር ዓቢ ሃጓፍ እምበር ኣብኡ ጥራይ ዘይኮነ ኩሉ ተጋዳላይ ዳርጋ ኣይዛረብን እዩ፣ ኣይገልጽን እዩ። ተጠዊቑ ጥራይ ይዛረብ። ተዛረብ በቃ ወይ ምስ ተሰውአ እዩ ከምዚ እንዲ ገይሩ ከምዚ እንዲ ገይሩ ዝበሃል መብዝሕትኡ እዋን። ሕጂ እኮ ሓይሽ ምናልባሽ ዜና ካብ ሓደ እናምፀ ንገለ እናሓተተ ንገለ ቁሩብ ይግለጽ ክህሉ ይኽእል እዩ እምበር ኣይተደፍረን እየ ዝብል ኣነ። ኣይተደፍረን፣ ኣይሰዓርናዮን። ነቲ ናይ ሜዳ ኣገባባትና ሲ ኣይሰዓርናዮን ገና እምበር ሃጓፍ እዩ ብልክዕ። መን ስኢልዋ ክስቶ እንድዩ ቀደም መይቱ እንድዩ ክስቶ ዓሪፉ እንድዩ ክስቶ ንብል እኮ ኢና፣ ኩሉ ሳዕ ንብል እኮ ኢና። ስለዚ ክንገልጾ ግባኣና እምበር ዓቢ ሃጓፍ እምበር ኣነ ይዝከረኒ ይፈልጦ እኮ እየ። ግን ክትገልጽ እንታይ እዩ ዝዓግተካ ኣነ ይፈልጥን እየ። ክሓተካ ጥራይ ኣለዎ ሰብ መጺኡ ከምዚ ስለምንታይ ንሳ እንዳ ጌርካ ክብለካ ኣለዎ እምበር ባዕሉ ሰብ ተበጊሱ ኣይገብርን እዩ።